ሰላም ክቡራት ተኸታተልቲ፣ ቀዳማይ መዓልቲ ናይ 30 መዓልቲ ብድሆ ደይ 1 ኢልና ሎሚ ክንጅምር ኢና። ኣብ ቀዳማይ መዓልቲ ወይ ከዓ ደይ 1 ሸውዓተ ስቴፓት ሒዘልኩም መፂአ ኣለኹ። እዛ ቪድዮ ቁሩብ ንውሕ ክትብል ትኽእል እያ፣ ግን ከዓ ናይ ግድን ኢንግሊሽ ቋንቋ ክትለምዱ ኣለኩም። ምኽንያቱ ሓደ ሰብ ስምና ሓቲትና ክንምልሰሉ ዘይንኽእል እንድሕር ኮይና ካብ ብዙሕ ነገር ክንተርፍ ንኽእል ኢና። ቋንቋ ዘይምኽኣል ካብ ብዙሕ ነገር ከትርፈና ይኽእል እዩ። ስለዚ ናብ ትምህርትና ንኺድ። ስለዚ ኣብ ደይ 1 ንሪኦ ብቶኪንግ ቱ ፒፕል ዝብል ኣርእስቲ ኢና ክንጅምር። ምስ ሰባት ከመይ ጌርና ንዘራረብ። ስለዚ ኣብዛ ኣርእስቲ ከዓኒ ሸውዓተ ስቴፓት ሒዘልኩም መፂአ ኣለኹ፣ ሸውዓተ ደረጃታት ማለት እዩ። ስለዚ ናይ መጀመርያ ደረጃ ስቴፕ 1 ግሪቲንግ ወይ ከዓ ሰላምታ ከመይ ጌርና ምስ ሰባት ንለዋወጥ ክንርኢ ኢና። ካብኡ ብምቕፃል ስቴፕ 2 ኢንትሮዱሲንግ ፒፕል፣ ምስ ሰባት ምልላይ፣ ከመይ ጌርና ምስ ሰባት ንላለ። ን ስቴፕ 3 ወይ ከዓ ሳልሰይቲ ደረጃ ከዓ ቶኪንግ ኣባውት ዮርሰልፍ፣ ብዛዕባ ነብስኻ ከመይ ጌርካ ትዛረብ። ስቴፕ 4 ኣስኪንግ ፎር ኢንፎርሜሽን፣ ራብዓይ ደረጃ ከዓኒ ሓበሬታ ምሕታት። ስቴፕ 5 ፖላይት ኤክስፕሬሽን፣ ፖላይት ኤክስፕሬሽን ከመይ ጌርና ብትሕትና ሰባት ንሓትት ወይ ከዓ ብትሕትና ምስ ሰባት ንዘራረብ ማለት እዩ። ስቴፕ 6 ቤዚክ ሪስፖንስስ፣ መሰረታዊ ሓፀርቲ፣ መሰረታዊ ክኾን ይኽእል እዩ፣ ሓፀርቲ መልስታት ከመይ ጌርና ንሰባት ንህብ ማለት እዩ። ኣብ መወዳእታ ስቴፕ 7 ወይ ከዓኒ ሻውዓይ ደረጃ ፕራክቲስ ዲያሎግ፣ ልምምድ ክንገብር ኢና ማለት እዩ። ብዛዕባ እዚ ኩሉ ዝተምሃርናዮ ኣብ መወዳእታ መጠቓለሊ ሪፍሌክት ንምግባር ወይ ከዓ ንምንፅብራቕ ፕራክቲስ ክንገብር ኢና ማለት እዩ። ስለዚ ብስቴፕ 1 ንጀምር፣ ግሪቲንግ፣ ሰላምታ ምልውዋጥ ማለት እዩ። መጀመርያ ክንፈልጣ ዘለና ነገር ሄሎ ወይ ከዓኒ ሃይ ማለት እዩ። ንሓደ ሰብ መጀመርያ ክንረኽቦ ከለና ሄሎ ወይ ከዓኒ ሃይ ንብሎ ማለት እዩ። Hello. Hi. ካብኡ ብምቕፃል ጉድ ሞርኒንግ፣ ጉድ ሞርኒንግ ከዓ ክንብል ንኽእል። ጉድ ሞርኒንግ እንተልና ንሓደ ሰብ ከመይ ሓዲርካ ንብሎ ኣለና ማለት እዩ። Morning. Morning. ጉድ ኣፍተርኑን፣ ጉድ ኣፍተርኑን፣ ጉድ ኣፍተርኑን እንተልና ንሓደ ሰብ ከዓኒ ከመይ ውዒልካ ወይ ከዓኒ ከመይ ውዒልኪ ማለት እዩ። Good afternoon. ጉድ ኢቭኒንግ ክንብል ከለና ከዓኒ ከመይ ኣምሲኻ፣ ከመይ ኣምሲኺ ማለት እዩ። ሃው ኣር ዩ፣ ሃው ኣር ዩ ክንብል ከለና ከዓ ከመይ ኣለኻ ወይ ከዓ ከመይ ኣለኺ፣ ከምኡውን ከመይ ኣለኹም እውን ክኸውን ይኽእል እዩ ማለት እዩ። How are you? ስለዚ ስቴፕ 1 ግሪቲንግ፣ ሰላምታ ምልውዋጥ፣ እዚኦም ተጠቂምና ክንዘራረብ ንኽእል ማለት እዩ። ሰላምታ ንክትዛረቡ እዚአን ይኣኽላኹም እየን ከም ጀመርቲ መጠን ማለት እዩ። ናብ ስቴፕ 2 ምስ ንኸይድ ኢንትሮዱሲንግ ፒፕል፣ ምስ ሰባት ምልላይ፣ ከመይ ጌርና ምስ ሰባት፣ ንኣብነት ዋት ኢዝ ዮር ኔም ይብለና ኣሎ መጀመርያ። መን እዩ ስምካ ወይ ከዓ መን እዩ ስምኪ? ንሓደ ሰብ መጀመርያ ክንላለዮ ከለና ብስሙ ኢና ንጅምር። ስለዚ ዋት ኢዝ ዮር ኔም ንብሎ ማለት እዩ። መን እዩ ስምካ ንብሎ ወይ ከዓ መን እዩ ስምኪ ንብሎ። ስለዚ እቲ ሰብ ከ እንታይ ኢሉ ክምልሰልና ዝግባእ? ማይ ኔም ኢዝ ኢሉ ይጅምር ማለት እዩ። ማይ ኔም ኢዝ፣ ድሓር ሽሙ የስዕበልና ማለት እዩ። ንኣብነት ኣነ ስመይ ብእምነት ይበሃል። ስለዚ ማይ ኔም ኢዝ ብእምነት ክብለኩም እየ። ስመይ ብእምነት ይበሃል ማለት እዩ። What is your name? This is my friend ኣቤል ክብል ይኽእል ማለት እዩ፣ ከም ዝብለኩም ዘለኹም። This is my friend ኣቤል፣ እዚ ዓርከይ ኣቤል እዩ ወይ ከዓኒ እዚ ኣቤል ዓርከይ ይብል ኣለኹ ማለት እዩ። ኣብ መወዳእታ ከዓኒ ምስ ሰባት ተፋሊጥና ክንፋነዎም ከለና ፅቡቕ ሌላ ኢልና ኢና ንፋነዎም ብቋንቋና እንተኾይኑ። ስለዚ ብእንግሊሽ ከ እንታይ ንብሎም? ናይስ ቱ ሚት ዩ፣ ናይስ ቱ ሚት ዩ ንብሎ ማለት እዩ። ንዝኾነ ሰብ ተላሊና ወዲእና ኣብ መወዳእታ ክንፋነዎ ከለና ናይስ ቱ ሚት ዩ ንብሎ ማለት እዩ። እቲ ሰብ ከ እንታይ ኢሉ ክምልሰልና ይግባእ? ናይስ ቱ ሚት ዩ ቱ ይብለና ማለት እዩ። Nice to meet you. Nice to meet you too. ስለዚ ንሰባት ክትላለይዎም፣ ኢንትሮዱሲንግ ፒፕል፣ ምስ ሰባት ንክትላለዩ ዘድልየኹም እዚአን እኹላት እየን። ቀስ እንዳበልኩም ከዓ ተማዕብልዎን ማለት እዩ። ስቴፕ 3 ወይ ከዓ ሳልሳይ ደረጃ ምስ ንኸይድ ከዓ ቶኪንግ ኣባውት ዮርሰልፍ፣ ብዛዕባ ነብስኻ ምዝራብ፣ ብዛዕባ ነብስኻ ከመይ ጌርካ ንሰባት ትገልፀሎም ማለት እዩ። ስለዚ ንኣብነት ዕድመና ንምንጋር እንታይ ክንብል ንኽእል? ኣይ ኣም፣ ዕድመና ኣብዚኣ ኣቐሚጥና ይርስ ኦልድ ንብል ማለት እዩ። ንኣብነት ኣይ ኣም 25 ይርስ ኦልድ እንተኢለ፣ ኣም 25 ይርስ ኦልድ እንተኢለ ኣነ ወዲ 25 ዓመት እየ ይብል ኣለኹ ማለት እዩ። I'm 25 years old. ካብኡ ብምቕፃል ከዓኒ ካበይ ምዃንና ንኽንነግር ከዓኒ ኣይ ኣም ፍሮም ኢልና ንጅምር። ኣይ ኣም ፍሮም ኢልና ንጅምር ማለት እዩ። ኣይ ኣም ፍሮም ኤሪትሪያ፣ ኣነ ካብ ኤሪትሪያ እየ። ኣይ ኣም ፍሮም ኤሪትሪያ፣ ኣይ ኣም ፍሮም ኤሪትሪያ ንብል ማለት እዩ። I'm from Senegal. ንፈትዎ ወይ ከዓ ክንገብሮ ደስ ዝብለና ነገር እንተሃልዩ ከዓኒ ኣይ ላይክ ኢልና ንጅምር ማለት እዩ። ኣይ ላይክ፣ ድሓር ንፈትዎ ነገር ሆቢ ይበሃል። ኢንተረስት ከዓ ደስ ዝብለና፣ ሆቢ ከምዚ ኣብ ትርፊ ግዜና ክንገብሮ ደስ ዝብለና፣ ኢንተረስት ከዓኒ በቃ ንሕናስ ንክንገብሮ ደስ ዝብለና ተመሳሳሊ። ስለዚ ንኣብነት ኣነ ኩዕሶ ምፅዋት እፈቱ። ስለዚ እንታይ ክብል እየ? ኣይ ላይክ ፕሌይንግ ፉትቦል። ይቅሬታ፣ I like playing football ክብል እየ ማለት እዩ። I like playing football። I like playing football። ኩዕሶ እግሪ ምጽዋት ይፈቱ ክብል እየ ማለት እዩ። ስለዚ talking about yourself፣ ብዛዕባ ነብስኻ ንምዝራብ፣ ብዛዕባ ዕድመና ክንነግር ኢና፣ ካበይ ምዃንና ክንዛረብ ኢና፣ ከምኡ እውን ንፈትዎ ነገር ክንዛረብ ንኽእል ኢና። ስለዚ እኹላት እየን እዚአን። ካብዚ ብምቕጻል ከኣ ቀስ እንዳበልና እንዳስፋሕና ክንከይድ ኢና ማለት እዩ። ስለዚ ስቴፕ 3 ወይ ከኣ ሳልሳይ ደረጃ ይኣኽለና ማለት እዩ። ስቴፕ 4 ምስ ንኸይድ ከኣ asking for information፣ ሓበሬታ ምሕታት። ንሰባት ሓበሬታ ክንሓቶም ከለና እንታይ ኢልና ኢና? ብዛዕባ ነብሶም ክኾን፣ ንኣብነት "What is your name?" ከም ዝበልኩም ቅድም ማለት እዩ። ይደግማ ኣለኹ እዚኣ። ንምንታይ? ኣብ ሓንጎልኩም ንኽተርፍ ማለት እዩ። ብብዝሒ ምስ እንደግሞ ኣብ ሓንጎልና ማለት እዩ ናይ ምዝካር ዓቕምና ብኡ ስለ ዝውስኽ፣ ገለገለ ክደግሞ እዩ ኣገዳሲ ነገር ስለ ዝኾነ ማለት እዩ። ስለዚ ስቴፕ 4 ወይ ከዓ ራብዓይ ደረጃ asking for information፣ ሓበሬታ ምሕታት። እታ መጀመርያ እንደልያ ነገር ስም እያ። ስለዚ መን እዩ ስምካ ክንብል ምስ እንደሊ "What is your name?" ክንብል ኢና መን ማለት እዩ። "What is your name?" ክንብል ኢና ማለት እዩ። መን እዩ ስምካ ክንብል ምስ እንደሊ "What is your name?" What is your name? ካበይ ቦታ ኢኻ ክንብል ከዓኒ "Where are you from?" ካበይ ኢኻ? ካበይ ቦታ ኢኻ? Where are you from? Where are you from? Where are you from? ክንደይ እዩ ዕድመኻ ክንብል ተደሊና ከዓኒ "How old are you?" How old are you? How old are you? How old are you? No. And ናይ መወዳእታ ከዓኒ "What do you do?" ክንብል ተደሊና፣ "What do you do?" ምስ ንብል እንታይ ኢኻ ትሰርሕ ንምባል ማለት እዩ። What do you do? What do you do? "What do you do?" ምስ ንብል እንታይ ኢኻ ትሰርሕ ንብል ኣለና ማለት እዩ። ስለዚ መጀመርያ "What is your name?" መን እዩ ስምካ? "Where are you from?" ካበይ ቦታ ኢኻ? "How old are you?" ክንደይ እዩ ዕድመኻ? "What do you do?" እንታይ ኢኻ ትሰርሕ? ስለዚ ሓበሬታ ንምሕታት እዚአን እውን እኹላት እየን። ስለዚ ደድሕረይ እንተትደግሙ ከዓ ዝበለጸ ነገር እዩ። ምኽንያቱ ደድሕረይ ክትደግሙ ከለኹም ናይ ምዝካር ክእለትኩም ብኡ ይውስኽ፣ ከምኡ እውን ክብል ጸኒሐ ማለት እዩ። ስለዚ ደድሕረይ ክትብሉ ከለኹም እንዳተለማመድኩም ብኡ እውን ትኸዱ ከም ዘለኹም ክርደአኩም እዩ ማለት እዩ። ስቴፕ 5 ምስ ንቐጽል ከዓኒ polite expression፣ ብትሕትና ሓሳብና ምግላጽ፣ ብትሕትና ሓሳብካ ምግላጽ ማለት እዩ። ስለዚ ትሕትና ኣገዳሲ ነገር እዩ። ዝደለናዮ ነገር ንኽንረክብ ትሕትና ኢና ክንጥቀም ዘለና ማለት እዩ። ብፍላይ ኣብ ኢንግሊሽ ትሕትና ኣገዳሲ ነገር እዩ። ብትሕትና እንተዘይሓቲትናዮ ካብቲ ዝደለናዮ ነገር ክንተርፍ ንኽእል ኢና ማለት እዩ። ስለዚ ናይ መጀመርያ ነገር ንትሕትና ንምግላጽ ንጥቀመላ ቃል ፕሊስ እያ ክትከውን ማለት እዩ። ፕሊስ ተልናዮ ንሓደ ሰብ በጃኻ ንብሎ ኣለና ማለት እዩ። በጃኻ ንብሎ ኣለና። Please. ቴንክ ዩ እንተልና ከዓ ነመስግኖ ኣለና ማለት እዩ። የቐንየለይ ንብል ኣለና። You're welcome እንተልና ከዓ ገንዘብካ። ይቕሬታ ክንሓትት ምስ እንደሊ ከዓኒ "I'm sorry, excuse me." I'm sorry ወይ ከዓኒ excuse me ክንብል ንኽእል ማለት እዩ። Excuse me. I'm sorry ወይ ከዓ excuse me ክንብል ንኽእል ማለት እዩ። ይቕሬታ ግበረለይ ማለት እዩ። መጀመርያ ፕሊስ በጃኻ ማለት እዩ። ቴንክ ዩ የቐንየለይ። You're welcome ማለት ከዓ ገንዘብካ ማለት እዩ። I'm sorry ወይ ከዓ excuse me ይቕሬታ ግበረለይ ማለት እዩ። ስለዚ ፖላይት ኤክስፕሬሽን ብትሕትና ሓሳብኩም ንምግላጽ እዚአን ይኣኽላኹም እየን። ክትጥቀሙለን ተስፋ ገብር። ስቴፕ 6 ቤዚክ ሪስፖንስስ። ሻድሸይቲ ደረጃ ከዓኒ ቤዚክ ሪስፖንስስ መሰረታዊ መልሲ ንምሃብ ወይ ከዓኒ ሓፀርቲ መልስታት ከመይ ጌርና ንሰባት ንህብ ማለት እዩ። ስለዚ ናይ መጀመርያ እወ ክንብል ምስ እንደሊ የስ ትፈልጥዎ ኢኹም፣ ኩሉ ሰብ ዝፈልጦ ነገር እዩ። ግን ንጀመርቲ ስለ ዝተባህለ እቲ ትምህርቲ ግድን ካብዚ ክጅምር ስለ ዘለኒ ማለት እዩ። የስ ንብል ማለት እዩ እወ ክንብል ምስ እንደሊ። ኖ እንተልና ከዓ ኖ ኖ። ሜይቢ ምስ ንብል ከዓኒ ምናልባት ማለት እዩ። ሹር እንተልና ከዓ ናይ ግድን። ዘይንፈልጦ እንተኮይንና ከዓኒ I don't know ንብል ማለት እዩ። I don't know ንብል። ስለዚ ስቴፕ 6 ኣብዚ ወዲእና ኣለና። ቤዚክ ሪስፖንስስ ወይ ከዓኒ ሓደ ሓደ ግዜ ሓፂር መልሲ ንምሃብ ዘገድሱና እዚኦም እዮም። ምክንያቱ ሓደ ሰብ ተማሃራይ ዲኻ ኢሉ ሓቲትካስ ነዊሕ መልሲ ክትህቦ ኣይፅበየካን እዩ። ስለዚ የስ ወይ ከዓ ኖ ንብሎ። ተማሃራይ እንተኮይንና "Yes, I am a student." የስ ኢልና ንጅምር ማለት እዩ። Are you a student? Yes, I am a student. Are you a student? No, I'm not a student ንብል ማለት እዩ። ስለዚ እዚኦም ከዓ ሓፀርቲ መልሲ ንምሃብ ንጥቀመሎም እዮም ማለት እዩ። ስለዚ ስቴፕ 6 ኣብዚ ወዲእና ኣለና። ሻድሻይ ደረጃ መሰረታዊ ሓፀርቲ መልስታት ንምሃብ እዚአን ኣብዚኣ ጠቒሰን ዘለኹ እኹላት እየን። ስቴፕ 7 ናይ መወዳእታ ስቴፕ ክንከይድ ኢና ማለት እዩ። ስቴፕ 7 ከዓኒ ፕራክቲስ ዲያሎግ። ሎማዓንቲ ዝተለማመድናየን ሕፅር ብዝበለ ብዲያሎግ መልክዕ ወይ ከዓ ብዝርርብ መልክዕ ክንሪኤን ኢና። ስለዚ ጆን ዝበሃል ኣቤል ዝበሃል ክልተ ሰባት ኣለዉ። ጆን "Hello, my name is John. What is your name?" ኢልዎ። ጆን "ሰላም፣ ስመይ ጆን ይበሃል፣ እስኻ ኸ መን እዩ ስምካ?" ኢልዎ። ካብኡ ኣቤል ተቐቢሉ ኸዓ "My name is Abel. Where are you from?" "ስመይ ኣቤል ይበሃል፣ ካበይ ኢኻ?" ይብሎ ማለት እዩ። ጆን ተቐቢሉ "I'm from Eritrea" ኢልዎ። "ኣነ ካብ ኤሪትራ" ኢልዎ። ካብኡ ኣቤል ከዓኒ "How old are you?" ኢልዎ። "ክንደይ ዕድመኻ?" ኢልዎ። ጆን "I'm 30 years old." "ኣነ ወዲ 30 ዓመት እየ፣ ወዲ 30 ዓመት እየ" ኢልዎ ማለት እዩ። "ኣነ ወዲ 30 ዓመት እየ" ኢልዎ ማለት እዩ። "What is your hobby?" ኢልዎ ኣቤል ከዓኒ። ብትግርኛ ክንሪኣ ከለና "እንታይ ደስ ይብለካ? ክትገብሮ ደስ ዝብለካ ነገርስ እንታይ?" ኢልዎ ማለት እዩ። ጆን ብምሕታቱ ደስ ስለ ዝበሎ "Thank you" ኢልዎ፣ የቐንየለይ ማለት ፖላይት ኤክስፕሬሽን፣ ትሕትና ንምሕታት ንምግላጽ "Thank you" ኢልዎ ማለት እዩ። ስለዚ ድሕሩ እንታይ ኢሉ? "Thank you" ምስ በሎ ከዓ "I like playing football." "ኩዕሶ ምጽዋት ይፈቱ" ኢልዎ። ጆን "የቐንየለይ፣ ኩዕሶ ምጽዋት ይፈቱ" ኢልዎ ማለት እዩ። ስለዚ ጆን "Hello, my name is John. What is your name?" ስለዚ "ስመይ ጆን ይበሃል" ኢልዎ፣ ስሙ ኣፋሊጥዎ ማለት እዩ። ሽዑ "What is your name?" ኢልዎ። "ስምካ፣ እስኻ ኸ መን ኢኻ?" ይሓቶ ኣሎ፣ ናቱ ሓበሬታ ይሓትት ኣሎ ማለት እዩ። Asking for his information ማለት እዩ። ሽዑ እንታይ ኢሉ ጆን ከዓኒ "ሰላም፣ ስመይ ጆን ይበሃል፣ እስኻ ኸ መን እዩ ስምካ?" እሱ ብትግርኛ ክንትርጉማ ከለና ማለት እዩ። ኣቤል "My name is Abel. Where are you from?" ኢልዎ። ኣቤል ከዓኒ እንታይ ኢሉ? "ስመይ ኣቤል ይበሃል፣ ካበይ ቦታ ኢኻ?" ኢልዎ። ስለዚ ጆን ከዓኒ ተቐቢሉ እንታይ ይብል? "I'm from Eritrea." ካበይ ምዃኑ ይነግሮ ኣሎ ማለት እዩ። ኣቤል ከዓኒ ካልኣይ ግዜ ክሓቶ ከሎ ከዓኒ "How old are you?" ኢልዎ። "ክንደይ ዕድመኻ?" ኢልዎ። ጆን "I'm 30 years old" ኢልዎ። "ኣነ ወዲ 30 ዓመት" ኢልዎ። ካብኡ ኣቤል ከዓኒ "What is your hobby?" Your hobby ማለት እያ እዚኣ። "What is your hobby?" ኢልዎ ማለት እዩ። "እንታይ ደስ ዝብለካ?" ኢልዎ ማለት እዩ። ጆን ብምሕታቱ ደስ ስለ ዝበሎ "Thank you" ኢልዎ፣ "የቐንየለይ" ኢልዎ። "I like playing football." ዝኾነ ሰብ ንፈትዎ ነገር ክሓተና ከሎ ደስ ይብለና እዩ። ስለዚ ብኸምኡ ከዓ ጆን ደስ ኢልዎ "Thank you" ኢልዎ ብምሕታቱ ደስ ስለ ዝበሎ። ካብኡ "I like playing football" ኢልዎ፣ "የቐንየለይ፣ ኩዕሶ ምጽዋት ይፈቱ" ኢልዎ ማለት እዩ። ናይ ቀዳማይ መዓልቲ፣ ስለዚ ክቡራት ተኸታተልቲ፣ ናይ ቀዳማይ መዓልቲ ትምህርትና ኣብዚ ወዲእና ኣለና። ኩለን ሎማዓንቲ ዝተምሃርኩመን ኣብ መዓልታዊ ህይወትኩም ተጠቀሙለን፣ ምስ ኣሕዋትኩምን ተዘራረቡለን ማለት እዩ። እንድሕር ደኣ ፈቲኹማ እዛ ቪድዮ ከዓ ንኻልኦት ክመሃሩ ዘለዎም ኣዕሩኽትኩም ሸር ግበሩሎም። ሓድሽ ሓድሽ ዝሰራሕክዎ ቪድዮ ንኽበጽሓኩም ከዓ ሳብስክራይብ ግበሩ። ከምኡውን ርእይቶ ሕቶ ምስ ዝህልወኩም ኣብ ኮመንት ግደፉለይ። ኣብ ካልኣይ መዓልቲ የራኽበና፣ ኣብ ደይ 2 ማለት እዩ። ካብዚ ብዝበለጸን ዝኸበደን ክንመሃር ኢና። See you in day 2.